سلام كمي قرنكم هيوت كمي حزاتكم الله لومي أنت عباي مستير كنقرأكم منالبات بزحت سبات كوانا زين فتوى نسا معنا ياون اتسكفنا قلال نسا دما ودكت تبال اسكي بقنعنا نزارب اب هيوت وديكا تفلدو تسفا زغبر كالو نجر فشيلكا يفلدو سبات ايتبصحون يها يلومغا نسخا جن كبصحا إلكا غويها اموداتا جن كمت زحسبكايو كاي كونه مسترفه انتي تسمعك بزحت سبات كودكو خلو ابزي اخلني يبل مبزحتنا እቲ ውድቀት ናይ ጉዕዞ መወዳእታ ይመስለና ግን ሓደ ሓቂ ክነግሩ ዓለምና ዝቀየሩ ሰባት ታሪኽ ዝሰርሑ ጀጋኑ ካብቶም ተስፋ ዝቆረጹ ሰባት ብሓንቲ ነገር ጥራይ ይፍለጡ ንሳቶም ድማ ወድቁ ከለዉ ንቅድሚት እዮም ዝወድቁ ክትወድቅ ከለኻ ንቅድሚት ውደቕ እዚ እንታይ ማለት እዩ ህይወትኩም ዝቀይሩ ሓሳባት ክንካፈል ኢና እስከ ንሕሰብ ሓደ ሰብ ክወድቅ ከሎ ንድሕሪት እንተወዲቑ እንታይ እዩ ዝርዮ እቲ ሓሊፉዎ ዝመፀ መንገዲ ጥራይ እዩ ዝርኢ እዚ ድማ ታዕሳ እዩ ዘምፅእ እንታይ ገይረ ስለምንታይ ከምዚ ኮይኑ ኢሉ ናብ ድሕሪት ይርኢ ንቅድሚት ዝወድቕ ሰብ ግና ወላ እኳ ወዲቑ እንተሃለወ ኣዒንቲ ግና ነቲ ክበፅሖ ዝደሊ ቦታ እየን ዝጥምታ ዘሎ ደንዝል ዋሽንግተን ዝበሃል ዓብይ ናይ ሆሊውድ ተዋሳኣይ ከምዚ ይብል ኩሉ ግዜ ክትወድቁ ከለኹም ምውዳእ ናይ ህይወት ሓደ ክፋል ዘይወድቕ ሰብ ዘይፍትን ሰብ ጥራይ እዩ እሞ ንስኻ ሎሚ ፈቲንካ ዘይሰራሓልካ ነገር ኣሎ ንሱ ውድቀት ኣይኮነን ንሱ ትምህርቲ እዩ ንቅድሚት ምውዳቕ ማለት ሓደ ነገር ሒዝካ ምትንሳእ ማለት እዩ እዚ መንገዲ እዚ ኣይሰርሕን እዩ ስለዚ ካልእ መንገዲ ክፍትሽ ኣለና ኢልካ ምምሃር ማለት እዩ እስከ ታሪኽ ናይ ቶማስ ኤዲሰን ንረ እዚ ሰብዚ ንዓለም ብርሃን ክህብ ቅድሚ ምኽኣሉ 1000 ግዜ ፈቲኑ ከም ዝወደቐ ትፈልጡ ዶ ሓደ ጋዜጠኛ ሓቲትዎ ነበር 1000 ግዜ ክትወድቕ ከለኻ እንታይ ተሰሚዕካ ኢሉ ሓቲትዎ ቶማስ ኤዲሰን ግና ፍሽኽ በለ ኣነ ኣይወድቕኩን እንታይ ደኣ መብራህቲ ዘየስርሑ 1000 መንገድታት እየረኺበ በሎ ርእስኹም ኣተሓሳስባ ንሕና ንሓንቲ ጌጋ ውድቀት ንብላ ንሱ ግና ረኽበት ኢልዎ ንቅድሚት ምውዳቕ ማለት እዚ እዩ ኣብዚ ቦታ እዚ ካልኦት ታሪኽ ብሰፊሕ ተወሰኽሉ ንኣብነት ጃክማ ኣብ ቻይና 24 ሰባት ንስራሕ ምስ ኣመልከቱ እቶም 23 ተቐቢሎም ንሱ በይኑ ዝተረፀገሉ ታሪኽ ሎሚ ግና ሃብታን ዓለምና እዩ ናይ ህፃናት ታሪኽ ህፃን ክመሃር ከሎ ክንደይ ግዜ ወዲቑ 100 ግዜ እንተኾነ ግና እዚ ህፃን ኣይክእለን እዩ እሞ መጓዓዚ ሕደጎ ንብል ኢና ኣይንብልን ስለምንታይ ኢና ንሕና ምስ ዓበና ሓንቲ ውድቀት ይኣኽለኒ ንብል እንታይ እዩ ደው ዘብለና ዘሎ ክንወድቕ ክርሒ ድዩ ወይሲ ክንትንስእ ስንፍና መብዛሕቴና ንውድቀት ዘይኮነስ ንናይ ሰባት ወሬ ኢና ንፈርሕ ወዲቑ ከሲሩ እኮ ተሰይሩ እኮ ክበሃል ስለንፈርሕ ካብ ምፍታን ንወድቕ ግን ሓደ ሓቂ ክነግረኩም ኣብ መወዳእታ ህይወትና ኣብ ዓራት ሞት ኮይና ንተዓሰሉ ነገር ፈቲና ዝወዳቕናየ ነገር ዘይኮነስ ክንገብሮ እንዳኸኣልና ብፍርሒ ምኽንያት ዘይገበርናየ ነገር እዩ ኣብቲ ዓራት ኮይንካ እቶም ዘተጠቀምካሎም ክእለታትካ እቶም ዘይፀሓፍካዮም መፅሓፍቲ እቲ ዘይጀመርካዮ ንግዲ ኩሎም ኣብ ድሬኻ ኮይኑ ስለምንታይ ዘይፈጠርካና ሎሚ ምሳኻ ክንውጥ ኢና ክብሉኻ እዩ እዚ ድዩ ዝሓይሽ ወይሲ ፈቲንካ ምውዳቕ ንቅድሚት ምውዳቕ ማለት ነቲ ፍርሒ ረጊፅካ ወላ ድምፅኻ እንዳረገፈ ክገብሮ እየ ምባል ማለት እዩ ከመይ ጌርና ኢና ንቅድሚት ንወድቕ ተቐበሎ ወዲካ ነርካ ጽቡቕ እዚ ማለት ፈቲንካ ነርካ ማለት እዩ ርስኻ ኣይትውከስ ተንትኖ ስለምንታይ ወዲቐ ኢልካ ሕተት ሰባት ወይ ኩነታት ኣይተመኽኒ ካብዚ ውድቅት እንታይ ሓድሽ ፍልጠት ረኺበ ትምህርቲ ሒዝካ ተንስእ ባዶ ኢድካ ኣይተንስእ እቲ ዝወደቕካሉ ምኽንያት መጽናዕቲ ጌርካ ንመጻኢ ግዜ መከላኸሊ ጌርካ ተጠቆመሉ ፕላን ኣይትግበር ሰባት መማረፂ ይሃልኻ ይብሉ እዮም ሓደ ግዜ ግን መማረፂ ምስ ዝህልወና እቲ ቀዳማይ ነገር ንኽንገብሮ ዘለና ዓቕሚ ንንክዮ ኢና እቲ ምርካብካ ኣቃጽሎ ሽዑ ምርጫ ስለ ዘይብልካ ክትዕወት ጥራይ ኢኻ ትቃለስ
እስኪ ናብዚ ዘለናዮ ዘበን ንምጻእ ጃግማ ትፈልጥዎ ዶ? እቲ መስራቲ ናይ ዓንቢባ ሓደ ካብቶም እስያ እዚ ሰብዚ እንታይ ከም ዝብል ሰሚዕኹም ዶ? ኣነ ኣብ ትምህርቲ ብዙሕ ግዜ ወዲቐ እየ። ናብ ዩኒቨርሲቲ ንምእታው 3 ግዜ ፈቲነ ወዲቐ። ፖሊስ ንምዃን ምስ 4 ሰባት ኣመልኪተ እቶም 3 ተቐቢሎም ንዓይ ንበይነይ ነፂጎምን። ኣብ KFS ሆቴል ንምስራሕ ምስ 24 ሰባት ኣመልኪተ እቶም 23 ተቐቢሎም ኣነ በይነይ ተነፂገ። ሕሱብ እሞ ኣብልዎ 24 ሰባት ኣመልኪቶም ንስኻ ንበይንኻ ክትንፀግ ከለኻ ዘሎ ስምዕ ጃክማ ግን እዚ ውድቀት ንዓይ ኣይኮነ ንዕኦም እዩ ኢሉ ሓሰበ። ንዓይ ዘይምቅባሎም ንዓይ ዘይኮነስ ነቲ ኣነ ክፈጥሮ ዝኽእል ዕድል እዮም ዓፅዮም ኢሉ ሓሰበ። ሎሚ ጃክማ ብሌነር እዩ። እቲ ምስጢር እንታይ እዩ? ተስፋ ዘይምቑራጽ። ጃክማ ሎሚ ከቢድ እዩ፣ ጽባሕ ድማ ዝኸበደ ከቢድ ክኸውን እዩ። ድሕሪ ጽባሕ ግና ፀሓይ ክትወፅእ እያ ይብል። ብዙሓት ሰባት ግን ኣብታ ናይ ጽባሕ ምሸት ይሞቱ እሞ ነታ ፀሓይ ዘለዋ መዓልቲ ኣይርእዋን እዩ። ሎሚ ከቢድኩም ኣሎ ንቕድሚት ውደቑ። ከም ጃክማ ኖ ዝብል መልሲ ናብ ዝቕፅል ዕድል ቀይርዎ። ውድቀት ማለት ህይወት ንሓድሽ መንገዲ ክደፍኣካ ዘላ ማለት እዩ። ብዙሕ ግዜ ውድቀት ክንብል ከለና ንገዛእ ርእስና ሓደ ስእሊ ንስእል ኢና። ውድቀት ማለት ኣነ ወዲቐ እየ ኢልና ንሓስብ፣ ግን እዚ ጌጋ እዩ። እስከ እንተፈጥሮ ንርአ። ሓደ ህፃን ክመሃር ከሎ ክንደይ ግዜ እዩ ዝወድቕ? 100 ግዜ 200 ግዜ። ንሕና ግን ነቲ ህፃን ርኢና እዚ ውድቀት እዩ ንብሎ ዲና? ኣይንብሎን። ብኣንጻሩ ክወድቕ ከሎ ኢና ነጠቓዕሉ፣ ምክንያቱ እቲ ውድቀት ምልክት ናይ ምዕባይ ስለ ዝኾነ። ግን ንሕና ምስ ዓበና እዛ ሕጊ ተቐይራ። ሕብረተሰብና ንውድቀት ከም ነውሪ ገይሩ ክሪኣ ጀሚሩ። ሎሚ ግን ነዚ ኣተሓሳስባ ክንስርዞ ኢና። ውድቀት መቕፃዕቲ ዘይኮነስ ውድቀት መምህር እዩ። ሓደ ሓቂ ክነግረኩም፣ እቲ ብቐሊሉ ዝዕወት ሰብ እቲ ዝደኸመ መምህር እዩ ዘለዎ። እቲ ብብዙሕ ውድቀት ዝሓለፈ ሰብ ግና ብዓለመ ለኻዊ ዩኒቨርሲቲ ዝተምሃረ እዩ። እስከ ሕሰብዎ፣ ሓደ ወርቂ ብዘይ ሓዊ ይጸርድ እዩ? ኣይጸርን። ነቲ ሓዊ ወርቂ የቃጽሎ እዩ፣ የሕምሞ እዩ፣ ግን ድማ የጽርዮ እዩ። ንስኻትኩም እውን ሕጂ ኣብ ውሽጢ ሓዊ ትህልዉ ትኽእሉ ኢኹም። ስራሕኩም ጠፊኡ ይኸውን፣ ሓዳርኩም ተበላሹ ይኸውን፣ ወይ ትምህርትኹም ከምቲ ዝደለኹሞ ኣይከደልኩምን ይኸውን። እዚ ግና መወዳእታ ኣይኮነን፣ እዚ መስርሕ ምጽራይ እዩ። ስለምንታይ ንቕድሚት ንወድቕ? ውድቀት ዘይተርፍ እዩ። ኣብ ገለ እዋናት ናይ ህይወትኩም ክትወድቁ ኢኹም፣ ክትሰዓሩ ኢኹም። እዚ ተቐበልዎ። ግን ሓደ ሕጊ ኣሎ፣ ንድሕሪት ኣይትውደቑ፣ ንቕድሚት ውደቑ። ስለምንታይ? ምክንያቱ ንቕድሚት እንተወዲቕካ ነቲ ክትወቕዖን ክትበፅሖን እትደሊ ነገር ትሪኦ ኢኻ። ንድሕሪት እንተወዲቕካ እትሪኦ ጸልማት ዝሓለፈ ጥራይ እዩ። ንቕድሚት እንተወዲቕካ ግና ወላካ ወዲቕካሃሉ ርስኻ ግና ናብቲ ሽቶኻ እዩ ዘሎ። ሓደጋ ምውሳድ ንውሽተ ጌርካ ካብ ምንባር ምንም ስምዒት የለን። ኣብ ዘለካ ዓቕሚ ንታሕቲ ምንባር ንዓኻ ዝምጥን ህይወት ኣይኮነን። ብዙሓት ሰባት መጠባበቒ ፕላኔት ፒ ክህልወና ኣለዎ ይብሉ። ደንዝል ግና ፕላኔት ፒ ኣይትግበሩ ይብል። ስለምንታይ? ምክንያቱ ፕላኔት ፒ ምስ ዝህልወና ካብቲ ፕላኔት ኤ ቀንዲ ዕላማኻን ሓሳብካን ይሰርቀካ እዩ። ማማለቲ ምስ ዝህልወካ ንውድቀት ኣይትፈርሕን ኢኻ። ስለዚ ድማ ብሙሉእ ሓይድኻ ኣይትቃለስን ኢኻ። ሰባት ውድቀት ይፈርሑ፣ ንስኻትኩም ግና ካብ መውዳቕ ንላዕሊ ካይፈተንኩም ምትራፍ ትፈርሑ ኣለኩም። ኣብ መወዳእታ ደንዝል ሓደ ዓብዪ ምስጢር ይነግረና። እዚ ኣብ ልቦኹም ዘሎ ሽውሃት፣ እዚ ክትገብርዎ እትደልዩ ዓብዪ ነገር ካበይ እዩ ዝመጽእ ይመስለኩም? ብዝበለጸ ክትመሃሩ እትደልይዎ ድሌት፣ ንግዲ ክትጅምርዎ ዘለኩም ድሌት፣ ንሰባት ክትሕግዙ ዘለኩም ድሌት። እዚ ድሌት እዚ ናትኩም ኣይኮን። እዚ ድሌት ናይ ፈጣሪ ኣቃውማ ነቲ ነገር ከም ዝሃበኩም ዘርኢ መልክዖ እዩ። ስለዚ እዚ ድሌት ካብ ሃለወኩም እቲ ዓቕሚ እውን ኣለኩም ማለት እዩ። ፈጣሪ ዘይትኽእልዎ ነገር ኣብ ልቦኹም ኣይሰርዓልኩምን እዩ። ስለዚ ክትወድቁ ከለኹም ንላዕሊ ጠምቱ፣ ንቕድሚት ድማ ውድቑ። ንጸሎትኩም ከዓ ስራሕ ወስኹሉ። ንዓወት እንታይ ኢልካ ትገልጾ? ምናልባት ከም ሓደ ቀጥ ዝበለ መንገዲ ወይሲ ከም ሓደ ፍጹም ውድቀት ዘይብሉ ጉዕዞ። ብዙሓት ሰባት ካባና ዝተዓወተ ሰብ ክንርኢ ከለና እዚ ሰብ እዚ እኮ ዕድለኛ እዩ ወይ ድማ ዕድል ስለ ዘለዎ እዩ ዘይወድቕ ኢልና ንሓስብ። ግን ሓደ ሓቂ ክነግረኩም፣ እቲ ኣብ ዓለም ዘሎ ዝዓበየ ሓሶት ዕዉታት ሰባት ኣይወድቁን እዮም ዝብል ዘረባ እዩ። ብኣንጻሩ እቶም ዝበዝሐ ግዜ ዝወድቁ ሰባት ንሳቶም እዮም ዝበዝሐ ዓወት ዘመዝግቡ።
قتلومي أبزي فيديو كنريو زمت أنا حساب نهوتنا كمسرتو كنقاقح إيو الترقستي قليل يمثل يخون كتود كلخا نقدمي تودا جنا ترجمو أبدي أنا حاس هون العلي عميق اسكي ناب جزاء رسخات تمرس أبزي صومون زي ويا أبزي ورحي زي استسبر نجار على كارو من البعض أب تمهرتي أب سراح ويا بحدر ويدما مس جزاء رسخا أبو تجبرك عالسي كنورد كلنا سمعنا سمعيت فلتوي طرماتيو كمي غيره نسابات كريومية زبل حفرة اللو دحر حجس تسفايلن زبل مرير كانزا اللو عراتك زي كونس اتي حساباتك ايو زيب كدلكا خدكس وزا حسابات ابزنت بزي ايو زطفو ابتا زودا اولابوتا دكوان تخيلوم انا وريقا ايه إلوم لمننتهم يقرصو تنسخا لومي ازي تسمع زلها سب نسخا قومو ما يكون مغنياتو ازي فيديو طوي كايو مالت اوشتخا جانا زي تفعل اشتو شمعا على مالتي كنت كويرو تدل نجر على مالتي هذا سب كوي يخلو امو ود حسابه نقدميت انت وديو انت يوزري عينتو نتوفبات حوز غبو معلا ينزريا ايدو نتمريت تدقيفن كتنسى ايان ذكارسا نتودكت نابت زخدو زنبر بوتا يوزمر بانصارو ندحريت انت وديكا بتريو زلخا بوتا تحرف كايو دخام تراي زي دما تعسا يوزمت نزنزمت ساعتات كم نمر فيديو زي كونس كم نهيوت كوروس غيركا وسط تليفونكا اتفايو وي دما سايلنتي غبرو نغزا رسخا حدا هي بابا نسو دما غيزه يبا مخنياتو تتونكو مندد كنعوت كنود كلنا دو مبا زي كونس كنود كلنا نقدميت مودا امو داتا نقدميت مودا مالت امنتي ترماتي جن برهان كم زلو تعمل وديكا اللخا جن كابت تعمل أنا ودي أيكون أنا فتينا إيه جنا يتسعركم لومي نقدميت ودي ألو صباح جنا بزحش عقمي كتنسئية يوت كم جية تود كلخا نقدميت ودا تقنيل زي فيديو تأم خوينو انت رخبكمو لايك بمقبار أي ترسول لچانلنا حدث انتخونكم دما سابسكرايب بمقبار بيتا سابكم رؤيتهم أب كومنت صحافل يا أنيل